ሰላም ሰላም፣ ከመይ ትኾኑ ክቡራት ተኸታተልቲ እዚ ዩቲዩብ ቻነል? ምሳኹም ዘለኹ ኢሳያስ ፍትዊ እየ። እንኳዕ ብሰላም ናብዚ ቻነል መጻኹም። ሎሚ ኣዳልያ ዘለኹ መደብ መቐጸልታ ናይታ ዝሓለፈት ቪድዮ፣ ሕጂ ኸኣ ከመይ ጌርና ኣብ ሞባይልና ቪድዮና ኤዲት ንገብር ከርእየኩም ማለት እዩ። ክሳብ መወዳእታ ምሳይ ክትጸንሑ ብኽብሪ ይዕድመኩም። ብቐጥታ ናብታ መደብ ከብለኩም እየ። ፈለማ እዛ ቮልግስታር ትብል ዘላ ኣፕሊኬሽን ካብ ፕሌይ ስቶር ከይድና ዳውንሎድ ንብላ። ዳውንሎድ ምስ በልና ናብኣ ኦፐን ኢልና ንኣቱ። ኣብዚ ክጸንሓና እዩ ስታርት ኒው ፕሮጀክት ዝብል ኣሎ። ኒው ፕሮጀክት ስታርት ንገብር። ኣብዚ ብዙሕ ነገር ክንሰርሕ ንኽእል ኢና። ቪድዮ ኤዲት ክንገብር ንኽእል፣ ፎቶ እውን ከምኡ ኤዲት ክንገብር ንኽእል። ሪኣክት ካም ዝብል ኣሎ። ሪኣክሽን ቪድዮ ከዓ ክንሰርሕ ንኽእል ኢና። ሕጂ ዘርእየኩም ግን ቪድዮ ከመይ ጌርና ኤዲት ንገብር እዩ ከርእየኩም ማለት እዩ። ፈለማ ኣብዚ ስቶክ ፎቴጅ ዝብል ዘሎ ኣቲና ነዚ ዳውንሎድ ክንገብሮ ከለና፣ ጽቡቕ እዩ። ኩሉ እዚ ዳውንሎድ እንድሕር ጌርናዮ ትራንዚሽን መሰጋገሪ ዝኸውን እዩ። ኢንትሮ፣ ባክግራውንድ፣ ፖስተር ዝብል ኣሎ። ኣዝዩ ኣገዳሲ እዩ። እዚ ዳውንሎድ ክንገብሮ ክንክእል ኣለና። ሕጂ ግን ኣነ ከዚ ቪድዮ ኤዲት ከርእየኩም እየ ማለት እዩ። ዘዳለና ኢንትሮ ሎጎ ማለት ቪድዮ ኢንትሮ ተለና ዝበለጸ እቲ ዘይብልና ኣብ ዘለና ንዓይ ከርእየኩም እየ። ግን ከም ዝበልኩኹም ካብዛ ስቶክ ትብል ዘላ ኸድና ዳውንሎድ ክንገብሮ ንኽእል ኢና ማለት እዩ። ኦኬ እምበኣር ሕጂ እዚኣ ሕጽር ዝበለት እዚኣ ጌርና ክንርኢ ኢና። ኣድ ንብላ ማለት እዩ። ኤዲት ቪድዮ ንብላ። ኣብዚ መጺኣትልና ኣላ። እዚኣ ትመስል እታ ኢንትሮና። ኣብዚ ሕጂ ኢንትሮ ዝኾነና ጽሑፍ ንጽሓፈላ። ኦኬ፣ እዛ ቻነልና ኣብነት ቻነል ክብላ ኢና። ኣብነት ኢልና ንጽሓፍ። ንኣብነት ቻነል ኢልና ንጽሕፍ፣ ራይት ንብላ ማለት እዩ። እዚ እውን ከምኡ ግድን እዚ ፎንት ዝብል ዘሎ ቅዲ ኣጸሓሕፋ እዩ። ዳውንሎድ ክንብሎ ኣለና። ሓንሳብ ዳውንሎድ ተልና ንቐጸል ምሳና እዩ። ስለዚ ሓንሳብ ዳውንሎድ ክንብሎ፣ ኣነ ዳውንሎድ ስለ ዝበልክዎ ከርእየኩም እየ ማለት እዩ። እዚኣ ገይረ፣ ኦኬ፣ እዚኣ መሪጸ ኣለኹ። ቴክስት ዝብል ዘሎ ከዓኒ ሕብሪ ከለር ኣለዎ። ከለር ኣብዚ ክንመርጸሉ ንኽእል ኢና። ወይ እውን ኣብዚ ባዕሉ ዘዳለወሉ፣ ኣብዛ ፕረዘንት ትብል ዘላ ከዓኒ ባዕሉ ዘዳለዎ ስለ ዘሎ ካብኡ እውን ክንመርጽ ኢና። እሺ፣ ደሓን ካብኡ መሪጽና ኣለና ንሕጂ። ስፔሲንግ ዝብል ዘሎ ከዓኒ ኣብ መንጎ እተን ፊደላት ዘሎ ጋግ ክሳብ ክንምንታይ ይኹን ንሕና ንመርጸሉ ማለት እዩ። ከም እትሪእዎ ዘለኹም እዚኣ እያ ክልቲኣ መስለኒ። እሺ፣ ካብኡ ቀጺልና ዘሎ ኣውትላይን። ኣውትላይን መደረብታ እዩ። እቲ ብላዕሊ ዘሎ መደረብቱ እዩ። እሲ ኣውትላይን። እዚ እውን ሕብሪ ክንመርጸሉ ንኽእል ኢና። ኣብዚ ኣቲና ልክዕ ከምቲ ሕብርታት እናመረጽና ነስተኻኽሎ ማለት እዩ። ሰዳና ራይት ንብሎ። እሺ፣ ካብኡ ቀጺሉ ዘሎ ኣኒሜሽን እዩ። ኣኒሜሽን ከዓኒ ተንቀሳቐሲ እቲ፣ ንኣብነት እዛ ጽሕፍቲ ዘላ ሕጂ ከመይ ኢላ ኢን፣ ኣውት፣ ኦቨርኦል ዝብል ኣሎ። ኢን እንተልና ክኣቱ ከሎ ከመይ ኢሉ ይእቶ እዩ ዝሓተና ዘሎ። እዚ ከዓኒ ይቐልጥፍ ዶ ወይስ ይደንጊ? እዚ ትሪእዎ ኣለኹም ህዉኽ ነገር እዩ ዘሎ። እዚ ከዓ ርግእ ዝበለ። እሺ፣ ከምዚ ክኣቱ ጽቡቕ እዩ። እቲአን ካልእ ከዓ ከምኡ ክኣቱ ከሎ ክወጽእ ከሎ ከዓኒ ኣብኡ ኣቲና ንመርጽ ማለት እዩ። እሺ፣ ራይት ኢለ ኣለኹ። ቦታ ክንመርጸላ ኢና። እዚኣ ካበይ ተጀመረት ይሓይሽ ኢልና፣ እዚኣ ከዓ ልክዕ ከምኣ ንመርጸላ ማለት እዩ። እስከ ንርኣያ እዚኣ። ኦኬ፣ እስከ ኣኒሜሽን ክንቀይረላ እዚኣ ክትጽብቐልና ምእንታን። እሺ። ቦታ፣ ኦኬ፣ ከምዚኣ ተኾይና ኣቀማምጥኡ ዝበለጸ ይኾነልና ማለት እዩ። ንርኣያ እስኪ። ኦኬ፣ እዚኣ ጽብቕቲ ኮይናትልና ኣላ። ኣብዚ እውን እንተደሊና ስቲከር ጌርና፣ ስቲከር ከዓ ልክዕ ከምኡ ኩሉ ነገር ኣብዚ ኣፕሊኬሽን ዘሎ መጀመርያ ግድን ዳውንሎድ ክንገብሮ ኣለና። ዳውንሎድ ምስ ገበርና ንቐጻሊ ህልው እዩ። ኣነ ዝገበርክዎ ዘሎ ኣብዛ ናይ ቴክስት ምልክት ዘላ ኣቲና ኣብዚኣ ሳብስክራይብ ከምዚኣ ጌርና ኮፍ ነብላ። እዚ እውን ንመርጸሉ ክሳብ ክንደይ ክኸደልና ኣለዎ ከዓ ንመርጽ ማለት እዩ። ከም እትሪእዎ ዘለኹም ካብዚ ክትኾነልና ጽቡቕ እዩ። እሺ፣ ኦኬ፣ ካብኡ ሳውንድ ዝብል ኣሎ፣ ድምፂ ከዓ ንመርፀሉ። ድምፂ እውን ልክዕ ከምኡ እዩ፣ ግድን ዳውንሎድ ክንገብሮ ኣለና። እዚ ኩሉ ኣቲና፣ ወይ እውን ኢምፖርት ሙዚክ ዝብል ኣሎ፣ ኢምፖርት ፍሮም ሎካል፣ ካብቲ ኣብ ሞባይልና ዘሎ ሙዚቃ እውን ዘዳለናዮ ዘሎ ካብኡ ክንመርፅ ንኽእል ኢና። ተረኺብካ ታዕል ታዕል መሪኻ መን መን። እንተዘየለኻ ካብዚ ኣነ ሕጂ ዳውንሎድ ዝገበርክዎ ስለ ዘሎ ካብኡ ከርእየኩም እየ። ሳውንድ ኢፌክት እውን ዝብል ኣሎ፣ እዚ ከዓ ልክዕ ከምኡ እዩ። ኣትሞስፌር ዝብል ኣሎ፣ ቮልግ ብዙሕ እዩ ትመርፁ ማለት እዩ። ኣነ ሕጂ ማጂክ ዝብል ኣሎ፣ ሙቪ እውን ኣሎ። ካብ ሙቪ ሕጂ ማጂክ ኣነ ኣትየ ከርእየኩም እየ ማለት እዩ። ካብ ፖፕ ንምረፅ፣ ፍኹስ ዝበለ ሙዚቃ እዚ ስለ ዘሎ እዚ ንመርፅ ማለት እዩ። እሺ፣ ንርኣያ ሕጂ እታ ኢንትሮ ጌርና ዘለና። እዚኣ እታ ኢንትሮና እያ። ኣብዚ ሕጂ ብስእሊ እንድሕር ኮይንና ነቲ ቪድዮና ክንሰርሕ ደሊና ስእሊ ክንመርፅ፣ ወይ ከዓ ቪድዮ እንድሕር ኣለና ኮይኑ ከዓ ብቪድዮ ክንሰርሕ ንኽእል ኢና። ኣብዛ ኣድ ትብል ዘላ ኢና ክንኣቱ። ኣድ ኣቲና፣ እዚ ብቪድዮ ተኮይኑ ኣብዚ ንኣቱ፣ ፎቶ ተኮይኑ ከዓ ኣብዚ ኣቲና። ካብ ምንታይ ኢና ከነምፅኦ ዝደሊ? ካብ ፌስቡክ ሕጂ ንኣብነት ኣሎ። ኣነ ከርእየኩም እየ። ስእልታት ኣሎ እዚ ኣድ ዝብሎ። ኦኬ፣ በዚኣ ክንሰርሕ ኢና ቪድዮ። እዚ ብስእሊ፣ ቪድዮ እንተደሊኹም እውን ብቪድዮ ከዓ ክሰርሕዎ ትኽእሉ ኢኹም። ቪድዮ ከዓ ልክዕ ከማ ኣብ ኣድ ኢልና ኣቲና እታ ዘድልየትና ቪድዮ ነምፅኣ ማለት እዩ። ሕጂ እዚኣ ንርኣያ ከም ዝኸውን እዩ። ቁሩብ ከይነውሓና ግን የሕፅር የሕፅር ከነብሎ ኢና ነቲ ስእልታት። ዳብል ታፕ እንዳገበርና ሕፅር ሕፅር ነብሎ ማለት እዩ ክሳብ እቲ ዘድልየና። ኦኬ፣ ሕጂ ንርኣያ። እሺ፣ ሕጂ እዚ ሙዚቃ ንምረፀሉ መታን መዐጀቢ ክኾኖ ፅቡቕ እዩ። ካብ ኢምፖርት ሙዚክ ኢልና ፍሮም ሎካል ክንመርፅ ኢና። ካብዚ ኣብርሃም ኣፈወርቂ ስለ ዝፈትዎ ኣነ ኣብ ህይወተይ ትብል ናቱ ደርፊ ጌርና ኣለና። እቲ ሙዚቃ እውን ድምፂ ኣብ ዘለዎ ከነልዕሎ ንኽእል፣ ከነትሕቶ ንኽእል። ፋይንድ ኢን ፋይንድ ኣውት ዝብል ኣሎ። ንሱ እውን ከነስተኻኽለሉ ንኽእል ኢና ማለት እዩ። ክንድምስሶ ንኽእል ኢና። ግን በቃ በዚኣ ንገብራ ማለት እዩ። ኣብዚ እንታይ ክንገብር ንኽእል? ኣብዚ ትራንዚሽን ዝብል ኣሎ፣ መሰጋገሪ። ትራንዚሽን ከዓ ክንመርፅ ንኽእል ኢና ካብ ሓንቲ ስእሊ ወይ ካብ ሓንቲ ቪድዮ ናብ ሓንቲ ቪድዮ ማለት እዩ። እዚኣ እነስተኻኽሎ፣ እዚ ካብ ቦትኡ ከይወፀና ምእታው። እሺ፣ ንርኣያ ሕጂ። ትራንዚሽን ንኩለን ከምኡ ጌርና ክንመርፀለን ንኽእል ኢና ማለት እዩ። ዝደለናዮ እናመረፅና ዋላ እውን ከምዚ ጌርና እዚኣ ከዓ ከምኡ ንኣብነት ስለ ዝገብሮ ዘለኹ ከምዚ ጌርና ካብ ሳይለንስ ካሜራ ዝብል ኣሎ፣ ካብኡ እናመረፅና ንጥቀም ማለት እዩ። ኣብዚ እውን ኣለና ካብ ኣማራፂ ንኩለን እንተደሊና ከምዚ ጌርና ከዓ ክንመርፀሉ ንኽእል ኢና ማለት እዩ። እሺ እምበኣር ራይት ንብሎ እንተ ደኣ ደስ ኢሉና ማለት እዩ። ከምኡ እውን ንስእልታት ባክግራውንድ ዝኸውን ክንመርፀሉ ንኽእል ኢና። ባክግራውንድ ካብ ዝብል ዘሎ ከምዚ ዝበለ ወይ ከዓ ኣብ ሞባይልና እንድሕር ስእሊ ኣለና ኮይኑ ካብኡ እውን ክንጥቀም ንኽእል ኢና። ኣብዚ ፌስቡክ ወይ እውን ዳውንሎድ ዝበልክዎ ኣሎ። እዚኣ ጌርና ኣለና። ከምዚ ጌርና ነውፅኣ፣ ራይት ንብላ። እሺ፣ ክንመርፀሉ ንኽእል ኢና ማለት እዩ። ካልእ ኣብዚ ሕጂ ግድን ክንጥቀም ዘለና ስቲከር፣ ስቲከር ከም እትሪእዎ ዘለኹም ሳብስክራይብ፣ ላይክ ኣሎ፣ ኮመንት ኣሎ፣ በብቅዲ ኣፀሓፍኡ ኣሎ። ሳብስክራይብ እዚኣ ኣብዚኣ ኮፍ ነብላ። ቦታ ክንመርፀሉ ንኽእል ኢና። ኣብዚ ከዓ ንውሓቱ ክሳብ ክንደይ ክኸይድ ኣለዎ፣ ሓንቲ ስእሊ ድሓን ንግበራ። ኣብታ ካልኣይቲ ስእሊ ከዓኒ ላይክ ንሕተት፣ ላይክ እውን ኣብዚ ኣሎ። ብዙሕ ኣሎ ማለት እዩ ክንገብሮ ንኽእል፣ ክንገብር ንኽእል ኢና። እንተዘደልና እውን ኣብዚ ኣሎ ፅብቕቲ። እዚኣ ከዓ ከምኣ ጌርና ኣብዚኣ ጌርና ወይ ኣብዚኣ እውን ጌርና ንጥቀም ማለት እዩ። እዚ ከዓ ከምኡ እቲ ፖዚሽን ንሕልወሉ። ካልእ ኣብዚ ከዓ ብዘይካ ዩቲዩብ ካልእ መራኸቢ ብዙሃን ንጥቀም እንተኮይንና ከዓኒ ኣብ ቴክስት ንኣቱ እሞ ንኣብነት ኢልና ንፅሕፍ። ንኣብነት ኢልና ፅሒፍና ራይት ንብሎ፣ ፎንት ንመርፀሉ። ኣብዚ ኣብዛ ቀዳመይቲ ታይትል ትብል ኣላ እዚኣ ማለት እዩ። እዚኣ ኖርማል ቴክስት፣ እዚኣ ከዓ ኮሚክ። ኣብዛ ኮሚክ ኣቲና ባዕሎም ዘዳለዎ ፅቡቕ ነገር ስለ ዘሎ እዚ ነስተኻኽሎ ማለት እዩ። ቦታ ነትሕዞ፣ ፎንት ከዓ ንመርፀሉ ማለት እዩ። እዚ ፎንት ዝያዳ እንግሊሽ ተኾይኑ ፅሑፍ ጎሊሑ እዩ ዝረአ። ዝኾነ እዚኣ መሪፀ ኣለኹ ማለት እዩ ኣነ። ኣኒሜሽን እውን ከምኡ ክንመርፀሉ ንኽእል ኢና። ራይት ንብላ፣ ቦታ እዚኣ ከምዚኣ ጌርና ንመርፀላ። ካልእ ከምኡ እንተለና ከዓ ንኣብነት ንበል እሞ ንኣብነት ኢልና ራይት ኢልና ከዓ ኣብ ኮሚክ ኣቲና ኢንስታግራምና ከዓኒ ከምኡ ኣብዚ ንገብሮ። ብዘይካ ኢንስታግራም ስናፕቻት ኣሎ፣ ቲክቶክ ኣሎ፣ ትዊተር ከዓ ኣለና። ካልእ እውን ቅድታት ኣሎ። ካብዚ እናመረፅና ክንጥቀመሉ ንኽእል ኢና። ሕጂ እዚኣ ኢንስታግራም ጌርና ራይት ንብላ፣ ቦታ ንመርፀሉ እሱ ማለት እዩ። ኦኬ፣ ካልእ ኣብዚ ዘይረኣኹም ዘለኹ ሕጂ ኢፌክት ዝብል ኣሎ። ኢፌክት ከዓ ኣገዳሲ እዩ፣ መፀባበቒ መመላኽዒ ስለ ዝኾነ። ካብዚ ፖፑላር፣ ሼክ፣ ፊልም፣ ቢት፣ VHS ዝብል ኣሎ። ካብዚ እናመረፅና ንጥቀም ማለት እዩ። ኣብዚ ኣቲና ትሪኦ ኣለኹም ጌርና ራይት ንብሎ ማለት እዩ። ይርዳእኩም ኩሉ ተስፋ ኣለኒ። ኦኬ፣ ሕጂ ንረኣያ እታ ኣዳሊና ዘለና ቪድዮ። ኩሉ ነገር ርኢናዮ ኣለና። ከመይ ጌርና ሳውንድ ንጥቀም፣ ከመይ ጌርና ስቲከር፣ ቴክስት፣ ኢፌክት ንጥቀም፣ ኩሉ ርኢናዮ። ባክግራውንድ ከመይ ንጥቀም እውን ኣርእየኩም እየ። ትራንዚሽን ከመይ ንጥቀም ርኢና ኢና። ካልእ ኣብዚ እንታይ ኣሎ ሕጂ፣ ኣብ ክንዲ እዛ ፅሕፍቲ ንኣብነት ቻነል ኢልና ዘለና፣ ንቻነልና ዝውክል ሎጎ እንድሕር ኣለና ኮይኑ ከዓኒ ኣብዚኣ PIP ዘላ ኣብ መንጎ ሳውንድን ኢፌክትን ዘላ ኣብኣ ኣቲና ኣብታ ዘላ ተኸድና ነምፅኦ ማለት እዩ። ሶሪ። ኣብዛ ኣቲና ዋላ ዳውንሎድ ዝገበርናዮ ተሎ ንጥቀም። ንኣብነት ዋላ እዚ ክሮም ይኹን ከምዚ ጌርና ኣብኣ ነእትዋ። ዋላ ሓንቲ ልክዕ ከምታ ብፅሕፍቲ ዘርኣኹም እያ። እሱ ይመስል ማለት እዩ ናይ ሎማዓንቲ መደብና ዝነበረ። ፈቲኹማ ክትኾኑ ተስፋ ኣለኒ። ኣብ መወዳእታ እታ ቪድዮ ፅብቕቲ እያ ኢልና እንተ ደኣ ሓሲብና፣ ምስ ወዳእና ማለት እዩ፣ ኣብዚኣ ራይት ኢልና 480p፣ 720p፣ 1080p ዝብሉ ኣለዉ። እዚ ከዓኒ እቲ ኳሊቲ ናቱ እዩ። 1080p ዝበለፀ ኳሊቲ ወይ ከዓ ዝነፀረ ትርኢት ኣለዎ። ስለዚ ኤክስፖርት ንብሎ ማለት እዩ። እዚ ክሳብ ዝወርድ ንእሽተይ ግዜ ስለ ዘድልዮ ንእሽተይ ክንዕገስ። ኦኬ፣ እምበኣር ቪድዮና ሕጂ ተሰሪሓ ወዲኣ ኣላ። ኣብዚኣ ኣቲና ኦኬ፣ እምበኣር ክቡራት ተኸታተልቲ፣ ኣብዚ ኣፕሊኬሽን ብዙሕ ዓይነት ኢንትሮ ኣሎ፣ ዳውንሎድ ክንገብሮ ክንጥቀመሉ ዝግባኣና። ብዙሕ ዓይነት ፎንት ኣሎ፣ ብዙሕ ዓይነት ኢፌክት ኣሎ፣ ብዙሕ ዓይነት ትራንዚሽን፣ ኩሉ ነገር ፈቲሽና ክንጥቀመላ። ኣነ እቲ መሰረታዊ ነገር ሕጂ ኣርእየኩም ዘለኹ። እቲ ኣፕሊኬሽን ኣውሪድኩም ንስኹም ከዓኒ ክትፍትንዋ ይነግረኩም፣ ከምኡ እውን ክትጥቀሙላ፣ ፅብቕቲ ክሳብ ዝኾነት ክንጥቀመላ ይግባኣና እዩ። ኣብ ቀጻሊ ከመይ ጌርና ኣብዚ ትሪእዎ ኣለኹም ኣፕሎድ ቱ ዩቲዩብ ይብለና ኣሎ፣ ሼር፣ ኢንትሮ ሜከር ይብላ ኣሎ፣ ታምብኔል ይብላ ኣሎ፣ ሜከር ይብላ ኣሎ። ከመይ ጌርና ታምብሌን ንሰርሕ፣ ከመይ ጌርና ኣብ ዩቲዩብና ብዝነፀረን ዝቐልጠፈ ዝበለፀን ማለት እዩ ኣፕሎድ ንገብሮ ከዓ ኣብ ቀፃሊ ቪድዮ ከርእየኩም እየ። ናይ ሎማዓንቲ ቪድዮና እዚኣ ትመስል ነይራ። ኣይተስተዋሕዶ ክንዲ ብዙሕ ራእይዋ። ኣብ ዘለናዮ ፍቕርን ሰላምን ምስ ኩላትና ይኹን። ቻው፣ ሰሰናይ።